እዚ ከባቢ ፕሮጀክት ሕርሻ ዓዲ ዑመር እዩ። ኣብዚ ቦታ እዚ ዝተፈላለየ ልምዓታዊ ሕርሻ እዩ ዝካየድ። ንዝራእትን ኣሕምልትን ማእከል ዝገበረ፣ ኣብ ልምዓት ሃብቲ እንስሳ ብፍላይ ኣተኲሩ ሰፊሕ ንጥፈታት የሰላስል። እተን ብደንበታት ዝቖማ ጥሪት ካብ ዓመት ናብ ዓመት እናሰሰና ይመጻ ኣለዋ። ቀንድን ኣውራን ዕላማ ናይቲ ፕሮጀክት፣ ቁጽርን ዓይነትን ምህርቲ ብምዝያድ፣ ምርግጋእ ቀረብን ምውሓስ ርትዓዊ ዕዳጋን እዩ። እኹል ቀረብ ንጠለብ ኪንዮ ምምላሱ ኣብ ምርግጋጽ ውሕስነት መግቢ ዝህልዎ ግደ እውን ቀሊል ኣይኮነን። ውሕስነት መግቢ ምስ ሕርሻዊ ልምዓት እዩ ተዛሚዱ ዝረአ። ምርባሕን ምስባሕን ጥሪት ከኣ ከም ፍረ ናይ ሰፊሕ ጻዕሪ ምዕቃብ ሓመድን ማይን እዩ ዝስራዕ። ምውህላል ማይ ንመልክዕን ትሕዝቶን ልዕልን ትሕትን ምድሪ እዩ ዘሀብትም። ሃብታም ትሕተ ባይታዊ ማይ ንዘራእትን እንስሳታትን ጥራይ ዘይኮነ፣ ንህይወት ኣዝዩ ምቹእ እዩ ዝገብሮ። እዚ መደብ እዚ ኣብ ሕርሻ ፕሮጀክት ዓዲ ዑመር ዘተኮረ ኮይኑ፣ ብመስኖኣዊ ሕርሻን ዝናብ ክረምትን ዝሰላሰል ልምዓት ኣሕምልቲ፣ ኣእካልን ቀወምቲ ኣግራብ ፍረታት፣ ከምኡውን ልምዓት ጥሪት ክድህስስ እዩ። እቲ ብሓያል ስነ ፍልጠታዊ ብልሓት ዝምራሕ ንያታዊ ስርዓተ ማእቶት ናብ ዘመናዊ ስርዓተ ማእቶት ብምስግጋር፣ ብሓፈሻ እቶታውነት ሕርሻ ብዓይነትን ዓቐንን ብምብራኽ፣ ኣብ ቁጠባ ሃገር ዕብየት ንምርግጋጽ ዝካየድ ዘሎ ሰፋሕቲ መደባት ልምዓት፣ ንሓድሕዱ ብዝተኣሳሰርን ዝደጋገፍን መስርሕ ዝኽተል እዩ። ኣብ ምዕራባዊ ዞባ ልምዓት ክንጸፍ ዝጸንሐን ዝስረት ዘሎን ነንበይኑ ዓይነት ንጥፈታት፣ ምዕባለ ሕርሻ ብምዕዛዝ፣ ሞያተኛታትን ክኢላዊ ዓቕምን ብምስሳን፣ ንዜጋታት ናይ ስራሕ ዕድላት ብምፍጣር፣ ንናይ ውሽጢ ሃገር ጠለባት ዘድልዩ ፍርያት ኣብ ምቕራብ ከይተደረተ፣ ንሰደድ ተወዳዳሪ ምህርቲ ንምፍራይ የቋምትን ሰፊሕ ጻዕርን ዘየቋርጽ ስራሕን የካይድ። ቅድሚ 3 ዓመት ጀሚሩ ፍርያቱ ንዕዳጋታት ንህዝቢ ይቕርብ ኣሎ። ኣራንሺ፣ ግሬን፣ ማንጉስ፣ ለሚን፣ እዚ ዓይነት ፍርያት እዚ ይቐርብ ኣሎ። ሕጂ እዚአን ጌና ናይ ምስፍሑ መደብ ብዙሕ ተተኺሉ ኣሎ። ጠቕላላ ኣብዚ ከባቢ ዘሎ እንተርኢናዮ፣ እዚ ፍሩታታት ኣግራብ ከባቢ 50,000 ገረብ ኣለና፣ ኩሉ ዓይነት ማለት እዩ። እዚ ሕጂ ጌና ኸዓ ንተክል ኢና ዘለና። ናይ ምስፍሑ መደብ፣ ናይ ምብዝሑ መደብ ከኣ ንሰርሓሉ ኣለና። ናይ ኣስታት 22 ዓመታት ዕድመ ዘለዎ ፕሮጀክት ሕርሻ ዓዲ ዑመር ኣብ 1998 ብውሑድ ዓቕምን ምጡን ስፍሓት መሬትን እዩ ተበጊሱ። ነዚ ልምዓት እዚ ምዕራባዊ እዚ ወይ ዞባ ስርሒት ክልተ እዮም ጀሚሮሞ። ነቲ ጭው ዝበለ ሕሩም ቆጥቂጦም መሬት ኣደላዲሎም ሕርሻዊ ቅርጺ ኣትሒዞሞ። እቲ ንሓያለ ዓመታት ቃዲሩ ዝነበረ ከባቢ ብዝገበሩሉ ሓያል ጻዕርን ስራሕን ከኣ ተለካዒ ዝኾነ ምዕባለ ከርኢ ግዜ ኣይወሰደን። ብዝናብ ክረምትን ካብ ዒላ ብሞተር ብዝጭንጓዕ ማይ ዝለምዕ ኣሕምልትን ዘራእትን ከምኡውን ፍረታት ባናና ናብ ዕዳጋ ከቕርብ ክኢሉ። ሕርሻ ዓዲ ዑመር ካብ ዞባ ስርሒት ክልተ ምስ ሕርሻዊ ልምዓት ኣፍሂምቦል ምስ ተጸንበረ እውን እቲ ስራሕ ደው ኣይበለን። ዝነበረ ክኢላዊ ዓቕምን ናውቲ ሕርሻን ተወሲኽዎ ቅርጺ ኣወዳድባ ኣማዕቢሉ ስራሕ ቀጺሉ። ከም ኩለን ካልኦት ፕሮጀክትታት ካብ ዓመት ናብ ዓመት ክኢላዊ ዓቕሚ ሰብን መሳርሒታትን ተደሪብዎ። እዚ ሎሚ ኣብ ትሕቲ ኮርፖሬሽን ጥሪትን ዘራእትን ኤርትራ ዝጥርነፍን ሓደ ካብ ዞባ ደቡባዊ ምዕራብ ዝኾነ ፕሮጀክት እዚ ኣብ ዝሓለፈ ዓመታት ዓይነታዊ ተመክሮ ኣጥርዩ ይርከብ። ኣራሽ፣ ስመይ ወልደገብርኤል ገብረማርያም ይበሃል። ኣብ 2008 ወርሒ 2 ኣብዚ ቦታ ተመዲበ ማለት እዩ። ከም ክኢላ ሕርሻ ናይ ሓንቲ ብሎክ ጀሚረ፣ ከምኡ ተሓጋጋዚ ናይ ኣካየዲ ስራሕ ድሕሪ ምጽናሕ፣ ሕጂ ከም ኣካየዲ ስራሕ ኣብዚ ሕርሻ ዓዲ ዑመር ኣለኹ ማለት እዩ። ሓፈሻ እዚ ሕርሻ ክንሪኦ ኣለና ኣብ 1998 ብስርሒት ዞባ 2 እዩ ጀሚሩ። ውሑድ ሄክታራት ጀሚሩ፣ ካብኡ ግን እንዳቐጸለ ሕጂ ኣብዚ ደረጃ እዚ በጺሕዎ ኣሎ ማለት እዩ። ኣስታት 300 ሄክታር ብክረምታዊ ማለት ብዝናብ ዝለምዕ ኣለና፣ 150 ሄክታር ከኣ መስናዊ ማለት እዩ። እቲ መስናዊ ኣብ ክልተ ደረጃ ይምቀል፣ ኣሕምልትን እዚ ቀዋሚ ተኽልን ማለት እዩ። እቲ ብሓፈሻ ኣብ ክልተ እዩ ዝሰርሕ እቲ ናይ ሕርሻ ዓዲ ዑመር፣ እቲ ብሃብቲ እንስሳ ከኣ ኣለና ማለት እዩ። ብሕርሻን ብሃብቲ እንስሳ። ኣብ ሃብቲ እንስሳ ኣብ ክልተ ደረጃ ማለት እዩ። ናይ ስጋን ናይ ጸባን ክንብል ንኽእል ማለት እዩ። ሕጂ ብሓፈሻ ክትሪኦ ከለኻ ኣብዚ እተን ብፍላይ ብወገን ጥሪት ኣኽር ዝበለጸ ውጽኢት ዘለዎን ማለት እዩ። ብጸባን ብስጋን ማለት እዩ። ኣብዚ ዓመት ጥራይ ሕጂ ኣብዚ ናይ 2020 ኣብዚ ዓመት እዚ ጥራሕ ክንሪኦ ከለና ብገንዘብ ብጥሪት ክትሪኦ ከለኻ ከባቢ 600 ኣባጊዕ በሉለን ወላ ከብቲ ናብ ዕዳጋ ኣቕሪብና ማለት እዩ። እዚ ምኽንያት ናይ ኮሮና ሳይ ዝነበረ ይኹን ወላ ኣብ ኩለን ትካላት ሳዋ ከይተረፈ ክሳብ 600 ጥሪት ኣቢልና ዓመታዊ ልዕሊ ፍርቂ ሚልዮን ገንዘብ ኣታዊ ይገብራ ማለት እዩ ጥሪት እዚአን። ብጸባ ክትሪኦ ከለኻ ስጋብ 10,000 ሊትሮ ከኣ ናብዚ ከባቢና ዘለዋ ትካላት ጸባ ንሸይጥ ማለት እዩ። ሙሉእ ስመይ ብርሃነ ኣስመሮም ግርማ ይበሃል። ዝወዳእኩሉ ዓውደ ትምህርቲ ኣኒማል ሳይንስ እዩ። እዚ ክኸውን ከሎ ኣብዚ ዝተመደብኩሉ፣ ኣብዚ ዝመጻእኩሉ ዓመት ከኣ 2017 ኣብዚ መጽየ። እዚ ትካል እዚ ክወፍር ከሎ መጀመርታ ዕላምኡ ቀረብ ስጋን ቀረብ ጸባን እዩ። ኣብዚ ድማ መንግስቲ እኹል ባጀት መዲቡ፣ እኹል ሞያውያን መዲቡ ነዚ ትካል የስርሖ ኣሎ። ጀራዲን ኣሎ። እቲ ጀርዲን ነዘን መግቢ እንስሳ እንዳፍረየ ነዚአን የቕልበን። ንሕና ድማ ኣለይተንን ተቋጻጸርተንን ኢና ማለት እዩ። ውሕሉል ምሕደራ ማይ ኣብ ልምዓት ሕርሻ መሪሕ ቦታ እዩ ዝሕዝ። ንዝርከብ ማይ ብዝለዓለ ብቕዓት ብምጥቃም ኣፍራይነት ኣብ ምዕዛዝ ከኣ ምርጫ ስርዓተ ምዝርጋሕ ወሳኒ ይኸውን። መስኖኣዊ ሕርሻ ኣብ ምቑጣብ ማይን ምስሳን ምህርትን ዝጸንሖን ዘለዎን ብልጫ ኣዝዩ ዕዙዝ እዩ። ብተወሳኺ፣ ብመስኖኣዊ ሕርሻ ኣብ ዓመት ካብ ክልተ ንላዕሊ ምህርቲ ንምሕፋስን እቶታውነቱ ከኣ ናብ ዝለዓለ ብራኸ ንምብጻሕን ምቁጽጻር ባልዕን ጻህያይን ዝህልዎ ግደ እውን ብቐሊሉ ዝግለጽ ኣይኮነን። ስመይ ሃብቶም ተስፋማርያም ይበሃል። ኣብዚ ዝወዳእኩሉ ዓውደ ትምህርቲ ከኣ ኣግሮኖም ማለት ስነ በቁል ማለት እዩ፣ ስነ ዝራእቲ። ኣብዚ 2016 ወርሒ 10 መጽየ ማለት እዩ። ክሳብ 2019 ወርሒ 1 ከኣ ከም ተራ ኣባል ኮይነ እሰርሕ ነይረ። ካብ 2019 ከኣ ከም ሓላፊ ናይዚ ልምዓት በቁል ማለት እዩ፣ ልምዓት ዝራእቲ ብሓፈሻ ማለት እዩ፣ ናይዚ ሕርሻ ኮይነ እሰርሕ ኣለኹ። ኣብዚ ልምዓት ኣሕምልትን ፍረታትን ኣሎ። እዚ ልምዓት ዝራእቲ እውን ኣሎ ብሓፈሻ ማለት እዩ። እዚ ክስታይ ከኣ ምክንኻን በቁሊ፣ እዚ ፕላንት ፕሮቴክሽን፣ ፕላንት፣ እዚ ምክልኻል በቁሊ ማለት እዩ። ሕክምና ኣትክልቲ ማለት እዩ። ኣብዚ ሕጂ ብሓፈሻ ተሪና ኣብዚ ቀማወት፣ ኣብዚ ቀዋሚ ተኽሊ ዝበሃል እዚ ፍረታት ማለት እዩ፣ ከባቢ 24 ሄክታር ዝኾነ ኣለና። እተን 21 ፈረቓን እዘን ክስታይን ማለት እዩ፣ ኣራንሺ። እተን እዚኣ ሓደን ፈረቓን ከኣ እዚ ለሚን ዝኾነ ኣለና። እዚኣ ክሳብ ፍርቂ ሄክታር ትኸውን ማለት እዩ። እዚኣ 0.3 ሄክታር እያ ማለት እዩ። ሕጂ ሓፈሻስ እዚ ክስታይ ይኸውን ማለት እዩ። ካብ 24 ሄክታር ኣቢሉ ይበጽሕ። ኣሕምልቲ እዚ በርበረ፣ ሽጉርቲ፣ ጉዕ በርበረ ከኣ ነፍሪ ማለት እዩ። ዓብዪ ሰብኣውን ነገራውን ጸጋታት ዝጠልብ ሕርሻዊ ልምዓት ብስነ ፍልጠታዊ መንገዲ ምህርትን እቶታውነትን ንምዝያድ ምዕቡል ስርዓተ ምኽታል ይሓትት። ኣብ ምዕቡል ኣገባብ ልምዓት ስርዓተ መበጻጽሒ ማይ ወሳኒ ቦታ ይሕዝ። ነዚ ስርዓተ መበጻጽሒ ማይ እምነ ኩርናዕ ዝኾነ ረቋሒ ጸዓት ከኣ ክወሓስ ክኽእል ኣለዎ። ቀረብ ጸዓት ነቲ ብምጡን ዓቕሚ ዝብገስ ናብ ዝሰፍሐን ዝዓበየን መደባት ልምዓት ክቕየር ተኽእሎ ይህቦ። ሩባ ጋሽ ተጎዝጒዝዎ ኣብ ዝሓልፍ ፕሮጀክት ሕርሻ ዓዲ ዑመር፣ ካብ ሃብታም ትሕተ ባይታ ዝርከብ ትሕዝቶ ማይ ናብ ዝተፈላለየ መዓላ ንምውዓል ይስራሕ ኣሎ። እዚ ሃብቲ እንስሳ ኣርባዕተ ክፍልታት ኣለዎ። ሓደ እቲ ናይ ምቁጽጻር ሃዝባንድሪ ዝበሃል እቲ ናይ ምቁጽጻር ክፍሊ እዩ። እቲ ፊዲን ዝበሃል ድማ እቲ ናይ ምግብና ከመይ ጌርካ ነተን ዘለዋ ጥሪት ትምግበን ዘጽንዕ እዩ። እቲ ፋርማሲ ዝበሃል ድማ ናይ መድሃኒት እዩ። እቲ ቨተረናሪ ዝበሃል ድማ ከመይ ጌርካ ሕክምና እንስሳ ከመይ ጌርካ ተካይድ ዝቆጻጸር ኣካል እዩ። ሽመይ ሳሮን ይሄይስ ይበሃል። ብዓውዲ ቬትሪናሪ ሳይንስ ኣብ ኮሌጅ ሕርሻ ሓመልማሎ ወዲአ ማለት እዩ። ምስዞም ሕጂ ዝተመረቑ ባች ከዓ ተመሪቐ። 2015 ጀሚረ ማለት እዩ። 2019 ከዓ ወዲአ። ኣብዚ ከዓ ዓመት ገይረ ኣለኹ ማለት እዩ። 2019 መስከረም መፂአ። ሕክምና እንስሳ ማለት እዩ። ንግሆ ንግሆ ኣብ ፊልድ ንወፅእ፣ እተን እንስሳ ቅድሚ ምውፋረን ማለት እዩ፣ ሰዓት 6:30 ንሕክመን ወይ ዝኾነ ዝረአ ሕማማት ተልይወን ንሕክመን። ቀንዲ ግን ምሸት ኢና፣ ምሸት ክኣትዋ ከለዋ ካብቲ ወፊረንኦ ዝወዓላ፣ መዓልታዊ ስለ ዝወፍራ፣ ምሸት ክኣትዋ ከለዋ ቸክ ንገብረን፣ ዝኾነ ፀገም ተልይወን፣ ዝኾነ ዝረአ ሳይንስ ወይ ምልክታት እንተልዩ ንርእየን። ንፅባሓይቱ ከዓ መብዛሕትኡ ግዜ ንግሆ ንግሆ ኢና መድሃኒት ንህበን። ወይ መድሃኒት ጀሚረን እንተልየን ናይ ንግሆ ከዓ ናይ ምሸት ዝወሃብ ዝድገም እንተልዩ ከዓ ናይ ምሸት። መብዛሕትኡ ግዜ ግን ንግሆ ኢና ንህበን ቅድሚ ምውፋረን መድሃኒት ወሃባ ማለት እዩ። ኣብ ሕርሻዊ ልምዓት ዓዲ ዑመር ዝተፈላለዩ ናይ ዕምባባ ኣሕምልቲ እዮም ዝለምዑ። ምስ ክሊማ ናይቲ ከባቢ ዝሰማምዑ ኣሕምልቲ ከም ሽጉርቲ፣ ኮሚደረ፣ ጉዕ በርበረን ብብዝሒ ይፈርዩ። ኣብ ቀወምቲ ኣግራብ እውን ካብ ባናና ዝተበገሰ ጻዕሪ ኣብዚ እዋንዚ ኣራንሺ፣ ለሚንን ማንጎን ብስፍሓት ተተኺሉ ፍረ ኣብ ምሃብ ይርከብ። እቲ ሕርሻ ነቲ ዝያዳ ነቲ ናይ ዕዳጋ ውሽጢ ሃገር ኣረጋጊእካ ንደገ ዝዓለመ እንድዩ ተሳይ ዘሎ። ዝያዳ ትሪኦ ኣለና፣ ከምዚ ባናቶም ካብኡ እዩ ሳይ ዝገብር። ጸባን ውጽኢት ጸባን ከምኡታት ሕጂስ ዝያዳስ ኣርባሕ ኢኻ ክትብሎ ትኽእል። ውሑስ ቀጻልነት ልምዓት ኣብ ሞያዊ ዓቕምን ክእለትን እዩ ዝምርኮስ። ዋሕዚ ሞያተኛታት ነቲ ሓንሳብ ቅርጽን መልክዕን ሒዙ ዝሰኣል መደባት ስራሕ ይቐጽልዎ። ንፕሮጀክት ሕርሻ ዓዲ ዑመር ካብ ዝተፈላለየ ማእከላት ስነ ሕርሻ ዝተማህሩን ብኡ ዝሰልጠኑን ልዕሊ 250 ዓቕሚ የካይድዎ። ነቲ ስራሕ ዝቕልሱን ዝመርሑን ዘለዉ ሞያተኛታት እውን ክሳብ ናይ 12 ዓመት ተመክሮ ስራሕ ዘጥረዩ እዮም። እቲ ተደሊቡ ዘሎ ዓቕምን ክእለትን ብዓብዩ ኸኣ ዝተጠርየ ባህሊ ስራሕ ኣብቲ ካብ ግዜ ናብ ግዜ ዝሕይል ዘሎ ባህሊ ሕርሻዊ ልምዓት ዝህልዎ ግደ ዓብዪ እዩ። ኣብዚ ሰዓት እዚ ዓቕሚ ሰብ 350 ከባቢ ኣለዉና፣ ሞያውያንን ገዳይም ኣባላትን ማለት እዩ። 350 ዓቕሚ ሰብ ኣለና። ኣብዚ ኣብ ኣርባዕተ ደረጃታት ኣለና። ሃብቲ እንስሳ፣ ልምዓት ቡቕሊ፣ ክፍሊ ቴክኒክ፣ ዕድግን ፖሊሲን ኦፊሳት ከኣ ኣለዋና ማለት እዩ። ኣብ ኣርባዕተ ደረጃ ሕጂ 350 ዓቕሚ ሰብ ኣለና። ዝበዝሐ ሕጂ እዚ ሞያዊ ክኢላታት ሕርሻ ኣለዉና፣ ቬተርናሪ ሳይንስ፣ ኣኒማል ሳይንስ፣ ዝተፈላለዩ ክኢላታት ካብ ሓመልማሎ፣ ዓዲ ሃሎ፣ ኣብ ኩለን ሃማሙስ ቴክኒካላት ካብኡ ዝመፀ ዓቕሚ ሰብ ብርክት ዝበለ ዓቕሚ ሰብ ኣለና ማለት እዩ። ሞያውያን፣ ብዛዕባ ሞያውያን ክንዛረብ እንተ ደኣ ኮይንና፣ ሙሉእ ዓቕሚ ሰብ ኣለና ክንብል ንኽእል ኢና። ክሳብ 80 ዝኸውን ኣብዚ ሕርሻ ዓዲ ዑመር ጥራይ ክሳብ 80 ዝኸውን ሞያዊ ዓቕሚ ሰብ ኣለና። እሱ ድማ በብዝመጾ በብዓመቱ እንዳተደረበ እንዳተወሰኸን ዝኸይድ እዩ። ኣብዚ ቦታ ድማ ዝኣክል ፍልጠት ዝኣክል ዓቕሚ ደሪቡ ይኸይድ ኣሎ ንብል። ኮርፖሬሽን ጥሪትን ዝራእትን ዞባ ደቡባዊ ምዕራብ ምንጪ ኣግሮ ኢንዱስትሪ ንምስሳን ይሰርሕ። ናብቲ ሓድሕድ እናተመላልአን እናተራብሐን ውጽኢታዊ ምህርቲ ኣግሮ ኢንዱስትሪ ክፈጥር ዝኽእል ዕቑር ዓቕሚ ንምብጻሕ ዝተፈላለየ ጻዕርታት ይካየድ። ሓደ ካብቲ ብዙሕ እቲ ኣብታ ፕሮጀክት ዝለምዕ ምህርቲ ኮሚደረ እዩ። ኮሚደረ ብቐጥታ ናብ ፋብሪካ ኣለቡ እዩ ዝለኣኽ። እቲ ናብ ፋብሪካ ኣለቡ ክቕረብ ዝግብኦ ብዝሒ ፍርያት ምስ ዓቕሚ ወይ ተኽእሎታት ትካል ንምምጥጣን ስራሕ ክሓትት ጸኒሑን ኣሎን። ይኹን እምበር እቲ ኮሚደረ ብመልክዕ ሳልሳ ተመስሪሑ ኣብ መዓላ ይውዕል ኣሎ። ሕጂ ኣብ ወገን ኣሕምልቲ ኮሚደረ፣ በርበረ፣ ሽጉርቲ እየን ሰለስቲአን እየን። ብዚ እቲ ናይ መግቢ እንስሳ ኣብ ቦትኡ ከሎ ማለት እዩ። ኣብ መግቢ እንስሳ እውን ኣለና። ሕጂ እቲ ናይ ኮሚደረ ኣብ ባናቶም እዩ። ናይዚኣ ፋብሪካ ባናቶም ኣለቡ። ሽጉርትን በርበረን ግን ቀጥታ ነስመራ ንዕዳጋታት ውሽጢ ሃገር ንምርግጋእ እዩ እቲ ሳይ ማለት። ብዘይካቲ ናብ ኣግሮ ኢንዱስትሪ ኣለቡ ተላኢኹ ተመስሪሑ ናብ ኣገልግሎት ዝውዕል ምህርቲ ኮሚደረ፣ ኣብታ ፕሮጀክት ከም በርበረ፣ ሽጉርትን ካልኦት ኣሕምልትን ብመስኖ ነጠብጣብ ናይ ሓመድ መትረብ ይለምዕ። ካብ ግዜ ናብ ግዜ ስፍሓት ዝለምዕ መሬት ብምውሳኽ፣ ብዑደታዊ ኣገባብ ማሕረስ ዝተፈላለዩ ኣሕምልቲ ለሚዖም ናብ ዕዳጋታት ቀሪቦም ብዝተመጣጠነ ርትዓዊ ዋጋ ናብ ህዝቢ ይብጽሑ ኣለዉ። እቲ ቀንዲ ዕላማ ምርግጋእ ዋጋታት ስለ ዝኾነ፣ ናብቲ ዝተሓተ ደረጃ ንምውራዱ ኸኣ ዝያዳ ስራሕን ቀጻሊ ጻዕርን ከም ዝሓትት ሰብ ሞያ ናይቲ ፕሮጀክት ይሕብሩ። ብቆይ ምናልባት ሕጂ እንታይ ኣሎ ክስታይ መሳርሒ ዝጎድለና ነገር ኣሎ። እዚ ሕጂ ምናልባት ሕጂ ንኹሉ ሕጂ ምናልባት ኣብዚ ናይ ማይ ናይ ዲናሞታት ገለ ብዙሕ ጸገማት ኣለና፣ ምስ ናይ ኤሌክትሪክ ምቁራጽ ገለ መለ። ዋላ እቲ ዝነበረ እውን ጉድለታት ሕጂ ቁሩብ ክሳይ ይመጽእ ኣሎ እምበር፣ ሕጂ ክሳይ ከምዚ ኣኻሊ ንብረት ረኺብካ ብቆይ ክትብሎ ትኽእል። ክሳብ ንሃገር ዝሽፍን እውን ክኸውን ይኽእል እዩ። ብፍላይ ኣብ ሽጉርቲ እንተሪኻ፣ ፍሬ ሽጉርትን ኮሚደረሲ ብጣዕሚ ጽቡቕ ኣታዊ እዩ ዘለዎ። ብልጩ ናይ ሕርሻ ዓዲ ዕመር፣ ሕርሻ ርባ ጋሽ ተጎዝጒዝዋ ይትሓልፍ። ትሕቲ ባይታዊ ማይ ኣኽርር ሃብታም እዩ። ኣብ ቀረባ ርሕቀት ኢኻ ትረኽቦ። ኣብ ሰዓት ዝሰርሓ ዳርጋ ሸውዓተ ዔላታት ኣለዋና ማለት እዩ። እኹል ዓቕሚ ማይ ዘለወን ማለት እዩ። ስለዚ ምንጪ ናይ ሕርሻ ዓዲ ዕመር ከምዘን ካልኦት ሕርሻታት ቁሩብ ፍልይ ዘብል ብትሕቲ ባይታዊ ማይ ዝለምዕ ማለት እዩ እዚ ሕርሻ። ስልጡን ሕርሻ እንስሳ ኣብ ምቕያር ዓይነት ህይወትን ኣገባብ ናብራን ሕብረተሰብ ዓብዪ ኣስተዋጽኦ ኣለዎ። ኣብ ምህናጽ ኣካላትን ምፍጣር ጥዑይን ኣፍራይን ዜጋ ግደ ጸባን ውጽኢት ጸባን ኣብ ቅድሚት ከም ዝስራዕ ሰብ ሞያ ይሕብሩ። ብመጠን ዝህልዎ ጥቕሚ ጠለብ ክዛይድ ናይ ግድን ስለ ዝኸውን፣ ዓዲ ዑመር ኣብዚ መዳይ እዚ ኣተኲራ ትሰርሕ ዘላ ፕሮጀክት ሕርሻ እያ። ከምቲ ዝበልኩኻ ኣብ 1998 ብውሑድ ሄክታራት ዝጀመረ ኣብ ሰዓት እዚ ግን እንዳቐጸለ ዝኸይድ ዘሎ፣ ዋላ እቲ ናይ ብኽረምቲ ብዝናብ ዝለምዕ ንብሎ ዘለና ምስ ግዜ ናብ መስኖኣዊ ክንቅይሮ ንበልና ሕጂ ኣካባቢ 500 ሄክታር ኣለና ማለት እዩ። ብዚኣ ጥራሕ ሕጂስ ናብ ከምኡ ገጽና ከነጸግዖስ ምስ ግዜ ይብናን። ሕጂ በቲ ቀዋሚ ተኽሊ 7000 ከባቢ እዩ ለሚን ኣራንሺ፣ 2500 ኣራንሺ፣ እዚ ለሚን 7000 ከኣ ኣራንሺ እዩ። ኣብዚ 2001 ክትከል ክኢሉ ማለት እዩ። ብወገን ለሚን ክንሪኦ ከለና ኣዕጋቢ ፍረ ይህብ እዩ። ኣብ ኣራንሺ ግን ቁሩብ ምናልባት ምስ ናይ ዓላይ እቲ ክሳይ፣ እቲ ዘይምስምማዕ ናይ ክሊማ ክኸውን ይኽእል። እቲ ዓሌቱ ናይ ካብ ዓላ ዝመጸ እዩ። ኣብ ኣራንሺ ቁሩብ ውጽኢታዊ ብዙሕ ኣይኮነን፣ ኣብ ለሚን ግን ውጽኢታዊ እዩ ማለት። ብሓፈሻ እንታይ ሕርሻ፣ ሕርሻ ከዓ ኩሉ ነገር ማለት 80 ሚእታዊት ናይ ህዝቢ ኤርትራ ኣብ ሕርሻ እዩ ዝምርኮስ ማለት እዩ። ብሓፈሻ ሕርሻ ኩሉ ሰብ ክፈልጦ ጽቡቕ እዩ። ብፍላይ ከዓ እቲ ናብቲ ዓውዲ ዘሎ ሞያ ኣድሚዑ ክሰርሕ ዝኾነ ነገር ከዓ ከምዚ ኖሌጅ ከዓ ከምዚ ፍልጠት ዳይናሚክ እናተቐያየረ እዩ ዝኸይድ። ሓድሽ ወለዶ ተመጺኡስ ሓድሽ ኣፍልጦ ኣለዎ፣ ሓድሽ ክሳይ ኣለዎ። ኩሉ ነገር ክሳተፍ ይግብኦ እዩ ማለት እዩ፣ ኣነ ይብል ማለት እዩ። ሕጂ መብዛሕትኡ ተሪና ህዝቢ ኤርትራስ ብዓለም ደረጃ እውን ዝኾነ ነገር እቲ ሮው ማቴሪያል፣ እቲ ጥረ ነገር ሲ ካብ ሕርሻ ስለ ዝርከብ ሲ ኩሉ ነገር ሲ ኣፍልጦ ክህልዎ ይግብኦ፣ ዋላ ክሰርሓሉ እውን ይግብኦ እዩ። ሓደ ካብቶም ዝዓበዩ ዕማማት ናይቲ ፕሮጀክት ምስባሕ ጥሪት እዩ። እተን ዝበዝሓ ጥሪት ኮርፖሬሽን ዞባ ደቡባዊ ምዕራብ እውን ኣብ ዓዲ ዑመር እየን ዝርከባ። እቲ ከባቢ ናይ ገዛእ ርእሱ ፍሉይነት ስለ ዘለዎ፣ ንልምዓት ሃብቲ እንስሳ ኣዝዩ ምቹእ ዝገበርዎ ረቋሒታት ውሑዳት ኣይኮኑን። እቲ ብውሑድ ቁጽሪ ጥሪት ዝተበገሰ ፕሮጀክት በብእዋኑ ነቲ ቁጽሪ ከሰስኖ ጸኒሑ ኣሎ። ኣብቲ ዞባ ኣስታት 11,000 ኣባጊዕ፣ ናይ መፍረ ዓሌት ከብቲ 1000፣ ዝሰብሓ 400 ከብቲ ከምኡውን 400 ኣግማል በጺሐን ይርከባ። ካብዚ ዝተጠቕሰ ቁጽሪ እተን ኣብ ፕሮጀክት ዓዲ ዑመር ዝርከባ ጥሪት ከኣ፣ ከብቲ ክንዛረብ እንተ ደኣ ኮይንና ሰለስተ ዓይነት ኣለዋና። ሃማርያ፣ ባርካ፣ ጋሙሲ ይበሃላ ማለት እዩ። ጠቕላላ ብዝሒ ክሳብ 350 ዝኾና ጥሪት ኣለዋና፣ ብከብቲ ደረጃ ስለ ዝዛረብ ዘለኹ ማለት እዩ። እተን 300 ሃማርያ እየን፣ 50 ደቓላ ጋሙስ፣ 10 ዝኾና ኸዓ እንታይ ዝበሃል ኣለዋና ማለት እዩ፣ ባርካ ኣለዋና። ብኣባጊዕ እንተመጺና ኸዓ ክሳብ 1600 ዝኾና ኣባጊዕ ኣለዋና። ሕጂ ኣብዚ ብዙሕ ማስ ብዙሓት ኣባጊዕ፣ ብፍላይ ኣባጊዕ ብዙሓት እየን ዘለዋ። እቲ ዕላማ ከዓኒ እቲ ዕዳጋ ምርግጋእ እዩ፣ ወይ ከምዚ ህዝቢ ከዓ ውሑስ ጥዕና ዘለዎ ስጋ ንኽረክብ እዩ እቲ ዕላማ ማለት እዩ። ነቲ ህዝቢ ብፌር ዕዳጋ፣ ብርትዓዊ ዕዳጋ ንምሃብ እዩ እቲ ዕላማ ናይዚ ትካል እዚ። ካልኣይ ከዓ ከም ናይ ጥዕና እንስሳ ክኢላ መጠን ከዓኒ ውሑስ ዝኾነ ስጋ ንምቕራብ፣ ነቲ ህዝቢ ጥዕንኡ ዝተረጋገፀ ንምቕራብ እዩ ማለት እዩ። ሰብ ሞያ ሃብቲ እንስሳ ብዘይካቲ ኣብቲ ፕሮጀክትን ከባቢኡን ዝካየድ ስራሕ ንህዝቢ እቲ ከባቢ ሰፊሕ ኣገልግሎት ኣብ ምሃብ ከም ዝርከቡ ይሕብሩ። ፕሮጀክት እዚ ዝሰርሖ ብዙሕ ስራሓት እዩ ዘሎ። ከም ሕርሻ ዓዲ ዑመር ማለት እዩ። ሓደ ተወሳኺ ኣብቲ ንቀረብ ስጋን ንቀረብ ጸባን ዝሰርሖ ኣብዚ ከባቢ ናይ ህዝቢ ሕክምና እንዳወፈረ ክሳብ በዓል ሻምበቆ ዝተፈላለየ ንኡሳት ዞባታት እንዳኸደ ተዘርጊሑ ዝሰርሕ ዘሎ ኣባል እዩ ዘለና ማለት እዩ። እቲ ሞያዊ ክሳብ በዓል ሻምበቆ እዚ ብምሉእ ናይ ጋሽ ባርካ እንዳኸደ ኮርፖሬሽን ብዘቕረበሉ ናይ ናጻ መድሃኒት እንዳዞረ ሕክምና ጥሪት ዝህብ ዘሎ ትካል እዩ እውን። ሕጂ ብመልክዕ ቀረብ ጥራይ ጸባን ስጋን ጥራይ ዘይኮንና ክንሪኦ ኣብዚ ከባቢ ዓብዪ ጽልዋ ዘለዎ ትካል እዩ ክብል ይኽእል። ነዚ ከባቢ ድማ እቲ ጸባ ክሳብ በዓል ኣለቡ ይዝርጋሕ። እቲ ናይ ጸባ ውጽኢት ማለት እዩ። ናይ ስጋ ድማ ሃገር ሙሉእ ዘይሩ ክሳብ በዓል ምዒጠር ዝኸደሉ ኩነታት እዩ ዘሎ። እቲ ናይ ስጋ በብግዚኡ በብግዚኡ ማለት እዩ። እዚኦም ሓካይም ኣብዚ ዘለዉ ሞያውያን ኣብዚ ዘለዉ ቬተርናሪ ሳይንስ ወላ ኣኒማል ሳይንስ በሎም ቀጥታ ነዚ ናይ መንግስቲ ጥሪት ኣብዚ ዘለዋ ኣብቲ ፕሮጀክት ዘለዋ ጥራሕ ዘይኮነ ኣብ ከባቢና ዘለዋ ንኡሳን ዞባታት በለን ወላ ምምሕዳራት ከባቢ ከይተረፈ ብቐጥታ ክታበትን ወላ ናይ ዝተጸገሙ ሰባት ከይድካ ወላ ብዓይንኻ ርኢኻ ከይተረፈ ይትረፍ ኢሎምኻ ዘይኮኑስ ጥሪት ርኢና ከይተረፉ ዝሕክሙ ኣባላት ኣለዉና ማለት እዩ። ኣብዚ ኸዓ እቲ ካልእ ካብቲ ፕሮጀክት ከም ዘስርዮ ዘለኻ ብሓፈሻ እቲ ህዝቢ ካብቲ ከባቢ ዘሎ ጽልዋ ኸዓ ጓሶት ከባቢ 45 ዝኾኑ ጓሶት ኣለዉና ናይተን ጥሪት ማለት እዩ፣ ናይዚ ጉርስብ ትበሃል ዓዲ። እዚ ሕርሻ ኸዓ፣ እዚ መስናዊ ሕርሻ ኸዓ ይኹን ወላ እታ ናይ ሃብቲ እንስሳ ጥሪት እውን ክልተ ዓድታት ኣሎ ዝመፀና፣ ምምሕዳር ከባቢ ጉርስብ፣ ምምሕዳር ከባቢ ተሰነይ ከና እንጃሓይ፣ ንኡስ ዞባ ተሰነይ እንጃሓይ፣ ምምሕዳር ከባቢ ጉርስብ ከዓ ንኡስ ዞባ ሃይኮታ ኣብዚ ከባቢ 150 160 ሰብ መዓልታዊ ዝወፍር ኣሎ። ሕጂ ተጠቀምቲ ናይዚ ሕርሻ ንሶም ዝያዳ ጥቕሙ ማለት እዩ። በቲ ሓደ ወገን ይመሃሩ ኣለዉ ካብቲ ሕርሻ፣ ብፍላይ ምምሕዳር ከባቢ ጉርስብ ኣፍልጦ ናይ ሕርሻ ዘይነበሮም እዮም። ብገመል ወይ ብንእሽተይ ብኣድጊ ጌርካ ንእሽተይ ምዝራእ እንተዘይኮይነ እምበር ኣፍልጦ ናይ ሕርሻ ዘይነበሮም። ኣብ ሰዓት እዚ ግን ካብዚ ሕርሻ እዚ ተማሂሮም ርክብ ምስ ሰባት ኣጥርዮም ሰብኣይ ሰበይቲ በሎም ናቶም ሕርሻ ዝገብርሉ ደረጃ እዮም በፂሖም ዘሎ ማለት እዩ። ስለዚ ጠቓምነት ናይዚ ሕርሻ ነዚ ከባቢ ዘሎ ህዝቢ ኣዝዩ ጸላዊ እዩ። እቲ ናይ ማሽነሪ ኣወዳድባ ብመሰረት እቲ ነቲ ሃገር ክጠቅም ዝኽእል ኣወዳድባ ሒዙ እዩ እቲ ኣቃውምኡ። ብዞባታት፣ ብንኡሳት ንቁጣታት፣ ንኡሳት ዞባታት ተኸፋፊሉ እዩ ተወዲቡ። ብኡ መጠን ምናልባት ኣብቲ እዋናት ቅድም ዝነበረ ኣገልግሎት ንህዝቢ ነቲ ናይ መንግስቲ ፕሮጀክት ዘይኮነ ናይ ህዝቢ እውን ጎኒ ጎኑ ናይ ህዝቢ ኣገልግሎት ክህብ ጸኒሑ ነይሩ እዩ። እቲ ናይ ኣገልግሎት ናይ ህዝቢ ኣብቲ ቅድም እዋን ቅድሚ እዘን ሓደስቲ ትራክተራት ምእታወን ዝነበረ ይህብ ነይሩ እዩ። ግን ኣኸልቲ ድየን ነይረን ንኹሉ ሃገር? ኣኸልቲ ድየን ነይረን እንተኢልና ኣይኣኽላን ነይረን። ዋሕዲ ነይሩ፣ እርጋን እውን ነይሩ። እዚ ብብዙሕ ውልቀ ሰባት ናይ ግሊ ትራክተራት እንዳተመዝመዘ እቲ ህዝቢ ይህሰ ነይሩ። ነዚ ኣብ ግምት ምእታው ከዓ መንግስቲ እቲ ሓደስቲ ማሽነሪ ትራክተራት ኣተኣታትዩ ብኡ መጠን ከዓ ርትዓዊ ዝኾነ ኣከፋፍላ፣ ሕሱር ዝኾነ ኣከፋፍላ ንሰዓት መዲቡ ብኸምኡ ከዓ እዚ 2 ዓመት እዚ ንህዝቢ ዘርጊሑ ኣገልግሎት ይህብ ኣሎ ማለት እዩ። ብቐንዱ ግን እንታይ ዕላማ ናይዚ ፕሮጀክትታት እዚ? መንግስቲ ንምንታይ ይደልይዎ? እዚ ፕሮጀክትታት እዚ መንግስቲ ነቲ ፕሮጀክት ሒዙ ባዕሉ ንክሰርሓሉን ባዕሉ ከም መኽሰብ ተራእዩ ንኸደሉ ኢሉ ዝገበሮ ኣይኮነን። እቲ ህዝቢ ነዚ ክገብር ዓቕሚ ስለ ዘይብሉ መንግስቲ ነዚ ኣብቲ ዝብጻሕ ኣብጺሑ፣ ምስቲ ኩሉ ሕጽረታቱ፣ ምስቲ ኩሉ ብድሆታቱ፣ ገዚፍ ግምት ሂቡ ቁጠባዊ ዕብየት ንምምጻእ ክስርሓሉ ዝጸንሐ ፕሮጀክትታት፣ እዚ ኣብ መወዳእታ ንህዝቢ ክጣየሰሉ ዝኽእል ዕድላት ባይታ ንምፍጣር እዩ። ኣብ 2019 እንድሕር ርኢናዮ፣ ኣብ 2009 እንድሕር ርኢናዮ፣ ኣብ በዓል ገርሰት፣ ኣብ በዓል ከታይ፣ ኣብ ብዙሕ ቦታታት ዘዝመረጽዎ ክሳብ ከባቢ በዓል ዓሊ ግድር ከም ዝጣየሱ እዩ ተገይሩ። መሬት ተዋሂቦም፣ ኣገልግሎት ናይ ማሕረስ ተዋሂቦም፣ ኩሉ ተገይሩሎም፣ ክሳብ ቀለቦምን ቴንድኦም መጽለሊ ዝኸውንን ሂቡ መንግስቲ፣ ናይ 6 ወርሒ መሻርፎም ሂቡ፣ እዚ ኩሉ ወጻኢታት ገይሩ ነቲ ህዝቢ ሰሪሑ ኣብኡ ከም ዝዕንገል ክገብር ፈቲኑ። እንተኾነ ግን እቲ ህዝቢ ኣይሰዓቦን። ስለዚ፣ እዚ ፕሮጀክት እዚ ናይ መን ፕሮጀክት እዩ እንድሕር ኢልካ፣ ናይ ህዝቢ ፕሮጀክት እዩ። መዓስ? ዓቕሚ ኣብ ዝረኸበሉ ግዜ። በቲ ካልእ መዳይ፣ እዚ ፕሮጀክት እዚ ነቲ ዝተፈላለየ መደበራት ናይ ታዕሊም ከም ሳዋ፣ ካልእ ናይ መኮንን ጥዕና ንበሎ፣ ኮሌጃት ንበሎ፣ ኣብ ንህዝቢ ብዝተወሰነ ዓቕሚ ኣብ ከተማ ኣስመራን ኣብ ካልእ ቦታታትን ብርትዓዊ ዋጋ እቲ ህዝቢ ካብኡ ከም ዝግልገል ንምግባር ዝተጻወተ ታራ ቀሊል ኣይኮነን።